በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ነሓሴ ዕለት 9 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። እንኳዕ ናብ ካህን ሰማዕት አባ ኦሪ ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን አንደበት ኩነኒ። ቅዱስ አባ ኦሪ ቀሲስ። እዚ ቅዱስ አቦ ናይ ዘመነ ሰማዕታት ፍረ እዩ። ኣብቲ ዘመን ኣብ 300 ክፍለ ዘመን ክርስቲያን ምዃን ጥራሕ ንሞት ዘብቅዕ ከም ወንጀል ይቁፀር ነበረ። ኣብቲ ግዜ ክርስቲያን ካብ ምዃን ብዝገደደ ካህን ምዃን ብጣዕሚ ከቢድ ነበረ። ስጥኑፍ ኣካብ እትበሃል ሃገር ዝተረኽበ ሰማዕት አባ ኦሪ ዕረፍቱ እዩ። እዚ ቅዱስ አባ ኦሪ ንጽህና ገንዘብ ዝገበረ ራእይ ብምርኣይ ዝተፈልጠ አቦ እዩ። ጎይታና ድማ ኣብ ልዕሊ መሰውኢ ተገሊጹ ብዙሕ ምስጢር ተገሊጹሉ እዩ። ምግባር ሃይማኖቱ ዝሰመረሉ ተኣምራቱ ዝርአ ስለ ዝኾነ ዜናኡ ኣብ ሃገረ ኒቅዮስ ተሰምዐ። ዝነበረሉ ዘመን ድማ ናይ ሰማዕታት ዘመን ስለ ዝነበረ ናይቲ ሃገር መኮንን ንኣባ ኦሪ ናብኡ ኣፀዊዑ ንኣማልክቲ ዕጣን ኣዕርግ በሎ። አባ ኦሪ ድማ ንዝረኸሱን ብኢድ ሰብ ንዝተሰርሑን ጣዖታት ኣይስውእን በሎ። እቲ መኮንን ድማ ብጣዕሚ ተቆጢዑ ፍሉይ ብዝኾነ ስቃይ ኣሰቃዮ። ምስ ስቃይ ኣብ ሰልችዎ ግዜ ድማ ናብ ሃገረ እስክንድርያ ለኣኾ እሞ ኣብኡ ድማ ጽኑዕ ብዝኾነ ኣሰቃቂ ምስ ኣሰቃይዎ ናብ ውሽጢ እስር ቤት ደርበይዎ። ኣብ ውሽጢ እስር ቤት ኮይኑ ድማ ዘደንቕ ተኣምራት ክገብር ጀመረ። ንሕሙማት ድማ ፈወሶም። ብዙሕ ዘገርም ተኣምራት ገበረ። ነዚ ተኣምር ዝረኣዩን ዝሰምዑን ኣህዛብ ብዙሓት ድውያን ሕሙማት ኣኪቦም ብምምጻእ ንኹሎም ብኢድ ናይ ዝጻድቕ ኣቦ ከም ዝፍወሱ ገበርዎም። በዚ ምክንያት ድማ ብዙሓት ኣህዛብ ናብ ክርስትና መጹ። ዜናኡ ድማ ኣብ መላእ እታ ከተማ ኣብ ዝተሰምዐ ግዜ ሕሙማት ናብኡ እንዳመጹ ይፍወሱ ነበሩ። መኮንን ድማ ነዚ ምስ ሰምዐ ብቁጣዓ በዛ ዕለት ነሓሴ 9 ክሳዱ ብሴፍ ኣቁረጾ። ናይ ሰማዕትነት ክብሪ ድማ ተቐበለ። ዝኸበረ ኦልዮስ ዝተባሃለ ምግባረ ሰናይ ንናይ ቅዱስ ኦሪ ስጋ ኣልዒሉ ገኒዙ ናብ ሃገረ ስጥኑፍ ለኣኾ። ምእመናን ድማ ናይ መከራ ዘመን ምስ ሓለፈ ውቁብ ቤተ ክርስቲያን ሰሪሖም ንስጋኡ ኣብቲ ውሽጢ ቤተ ክርስቲያን አንበርዎ። ካብ ስጋኡ ድማ ብዙሕ ኣገራሚ ተኣምራት ተገሊጾም ተረኣዩ። ናይ ሰማዕት ናይ አባ ኦሪ ረድኤት በረኸቱ ይሕደረና፣ ብጸለቱ ድማ ይምሓረና አሜን። ኣምላከ ቅዱሳን ብናይ ኣቦታትና ጽንዓት የጽንዓና፣ ጸጋ በረከቶም እውን ይኽፈለና አሜን። ነሓሴ 9 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አባ ኦሪ ቀሲስ ሰማዕት፣ አባ ጲላጦስ ሊቀ ጳጳሳት። ወርሓዊ በዓላት ድማ አባ ቦርሱማ ሶርያዊ ናይ ሶርያ መነኮሳት ኣቦ፣ ኣቡነ እስትንፋሰ ክርስቶስ ኢትዮጵያዊ። 318 ቅዱሳን ሊቃውንት ሩትኣነ ሃይማኖት ዘኒቅያ ናይ ብሔረ ብፁዓን ጻድቃን፣ አባ መልከ ጸዲቅ ዘሚዳ ኢትዮጵያዊ፣ ቅዱስ ዶሲማስ ጻድቅ ዓለመ ብፁዓን ዝረአየ ኣቦ። ስለዚ ፍቁራተይ ካብ ኣምላኽ ጣዖት ህደሙ ከም ነስተውዓልቲ እየ ዝዛረብ ዘለኹ እሞ ነዚ ዝብሎ ዘለኹ በዓላትኩም ፍረድዎ። እታ ንሕና እንባረኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ንሕና ብዙሓት ከለና ሓደ ስጋ ኢና፣ ከመይ ካብ ሓንቲ እንጌራ ኢና ተሳቲፍና ይብል ቀዳማይ ቆሮንጦስ ምዕራፍ 10 ፍቕዲ ካብ 14 ክሳብ 18 ቀዳማይ ቆሮንጦስ ክሳብ 18 ይብለና። ኣብዚ ክንርኢ ይግበአና አሜን። በረከት ረድኤት ናይ ኩሎም ቅዱሳና ምስ ኩላትና ይኹን አሜን። ከም እውን ናይ ነሓሰ 10 ስንክሳር በዚ ንጅምር። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን።
ናይ ነሓሰ 10 ስንክሳር አቡነ አብየ እግዚእ 10 ነሓሰ በዛ መዓልቲ እዚኣ ጻድቅ አቡነ አብየ እግዚእ ኣብ ሩባ ተከዘ ተኣምር ዝገበረሉ መዓልቲ እዩ። ቅዱስ አቡና ካብ ትግራይ ተንቤን ዝተረኸቡ ዓብይ ጻድቅ እንትኾኑ ኣብ እዋን ክረምቲ ወርሒ ነሓሰ ንስብከተ ወንጌል እንትንቀሳቀስሉ ሩባ ተከዘ መሊኡ ብዙሓት ሰባት መሻገሪ ስኢኖም ተጨኒቆም ረኸብዎም እሞ አቡና ኣባ አብየ እግዚእ ድማ ናብ እግዚአብሔር ጸልዮም ልክዕ ከምቲ ሊቀ ነቢያት ሙሴ ንባሕሪ ከፊሉ ንእስራኤላውያን ዘሻገሮም ነቲ ሩባ ኣብ ክልተ ከፊሎም ብየብስ ብደረቕ መሬት ብሰላም አሻገርዎም። በዝሒ እቶም ጻድቅ አቡነ አብየ እግዚእ ዘሻገርዎም ሰባት ድማ ልዕሊ 900 ሰብ ነበሩ። በረከቶም ምስ ኩልና ህዝበ ክርስቲያን ትኹን ንዘለዓለም ዓለም አሜን። ቅዱስ መጥራ ሰማዕት ከምኡውን በዛ መዓልቲ እዚኣ ኣብ ዘመነ ሊቀ ጳጳሳት እስክንድርያ ቅዱስ ዲሜጥሮስን ኣብ ዘመነ ከሓዲ ዳኬዎስን ቅዱስ መጥራ ብሰማዕትነት ዓረፈ። እዚ ቅዱስ አቦ አምላኽኩም ከሓዱ ንጣዖት ስገዱ ዝብል ትእዛዝ ካብ ከሓዲ ንጉስ ዳኬዎስ ምስ ወፀ ነዚ ተቃዊሙ ካብ ወርቂ ዝተሰርሐ ቅልጽም እቲ ጣዖት ሰሪቑ በብንእሽተይ ሰባቢሩ እቲ ወርቂ ንድኻታትን ንዝተጸገሙን ዓደሎ። ኣገልገልቲ እቲ ጣዖት ድማ ጣዖቶም ቅልጽሙ ዝተመተረ ኮይኑ ምስ ረኸብዎ በዚ ምኽንያት ንብዙሓት ሰባት ተሓዝዎም። ብድሕሪ እዚ ቅዱስ መጥራ ናብቲ መኮንን መጺኡ ክርስቲያን ከም ዝኾነ ኣብ ቅድሚኡ ተኣመነ። ካብኡ እውን ነቲ ቅልጽም ጣዖት ዝወሰድክዎ ኣነ እየ ንድኻታትን ዝተጸገሙን ድማ ሂበዮም ኢሉ እውን ነቲ መኮንን ነገሮ። እቲ መኮንን ምስ ሰምዐ ኣዝዩ ተቆጥዐ እሞ ዕጹብን ጽኑዕን ዝኾነ ስቃይ ድማ ኣሰቀዮ። ብድሕሪ እዚ እውን ናብ እቶን እሳት ደርበይዎ። እግዚአብሔር ድማ ብዘይ ምንም ጉድለት ብጥዑዩ ኣውፅኦ። ካብኡ ከዓ ንቁልቁል አፉ ኣብ ዕንፀይቲ ሰቀልዎ። ኢዱን እግሩን ቆሪጾም ብኣፍንጭኡ ብዙሕ ደም ክሳዕ ዝወርድ ኣሰቀይዎ። ኣብቲ ግዜ መልአኽ እግዚአብሔር ወሪዱ ንቅዱስ መጥራ ፈቲሑ ካብ ስቕለቱ ኣውሪዱ ዳህሲሱ ኣሕወዮ። ሓደ ዕውር ሰብኣይ ድማ መጺኡ ካብቲ ካብ ኣፍንጭኡ ዝፈሰሰ ዝወረደ ደም ናዒንቱ ቀቦ እሞ ኣብታ ግዜ እቲኣ ድማ ክርኢ ከኣለ። እቲ መኮንን ብምስቃዩ ምስ ደኸመ ድማ ርእሱ ብሰይፊ ንኽቆርጽዎ ኣዘዘ። ኣብ መንግስተ ሰማያት ድማ ኣኽሊል ሰማዕትነቱ ተቐበለ። ካብ ስጋኡ ድማ ንድውያን ዓብይ ፈውሲ ኾነ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎቱ ይምሓረና ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለመጥራ መዝራእተ አጵሎን ሰሪቆ ላዕለ ነዳያን ዘረወ ወላዕለ ምስኪናን ወርቆ ሶበ ሰምዓ ዘንተ ከመገብረ በተሳልቆ በብዙህ ምንዳቤ ድህረ መኮንን አጻቆ በአፈ መጥባሄት ገዚሞ ዓለም አርሃቆ ይብል። በረከቱ ይሕደረና አሜን። ቅዱስ ሃርስጥፎሮስ ከምኡውን በዛ መዓልቲ እዚኣ ቅዱስ ሃርስፎሮስ ብኢድ ከሓዲ መክስሚያኖስ ብሰማዕትነት ዓረፈ። እዚ ቅዱስ ድማ ኣብ ቅድሚ ንጉስ መክስሚያኖስ ምስ ኣቆምዎ ለኣማልክት ሰውእ በሎ። ቅዱስ ሃርስጥፎሮስ ድማ ኣነ ንእግዚአብሔር ኢየሱስ ክርስቶስ ኣምልኾ ንዑ እውን እስውእ በሎ። ንጉሱ ድማ ተቆጢዑ ስጋኡ ቆራሪጹ ኣብ ምድሪ ክሳብ ዝወድቕ ብበትሪ ንኽቕጥቅጥዎ ኣዘዘ። ከምኡውን ኣብ ልዕሊኡ ኩሉ ገበሩ። ብድሕሪ እዚ ድማ ናብ ቤት ማእሰርቲ ደርበይዎ። ብመልክዕን ንኸስሕታኡ ድማ ክልተ ኣንስቲ ናብኡ ለኣኹ። ቅዱስ ግን ሃይማኖት ክርስቶስ መሃረን ሓላፋይነት እዚ ናይ ሎሚ ዓለም እውን ኣገንዘበን። መክስሚያኖስ ድማ ምስ ተመለሳ ከመይ ጌርክን በለን። ንሳተን ከዓ ከምዚ በልኦ ንሕና ብኣምላኽ ቅዱስ ሃርስጥፎሮስ ናይ ክብሪ በዓል ቤት ክርስቶስ ንኣምን ኢና። እቲ ንጉስ ድማ ሰሚዑ ንሓንቲኣ ኣብ ልዕሊ ዕንፀይቲ ንከቃጽልዋ ነታ ካልአይታ ድማ ኣብ ክሳዳ እምኒ አንጠልጢሎም ንቁልቁል ንኽሰቅልዋ ኣዘዘ። ምስክርነተን እውን ብከምዚ ፈጸማ። ብድሕሪ እዚ ድማ
ዓናጭቲ ኣኪቦም ኣብ ውሽጢ እቶን ገይሮም ኣንደዱ እሞ ንቅዱስ ሃርስጢፎሮስ ድማ ኢዱን እግሩን ብእስሩ ናብ ውሽጢ ኣእተውዎ። ኣብቲ ጊዜ ድማ በስመ አብ ወወልድ ወመንፈስ ቅዱስ በለ። እቲ እሳት እውን ፈጺሙ ኣይተንከፎን። እቶም ህዝቢ ድማ ነዚ ርእዮም ብናይ ክብሪ በዓል ቤት ብጎይታናን ኣምለኽናን መድሓይናን ኢየሱስ ክርስቶስ 10,000 ዝኾኑ ሰባት ኣሚኖም ብሰማዕትነት ሞቱ። ከምኡውን ሰሌዳታት ሓፂን ብእሳት ኣርሲኖም ኣምጽኡ። ንቅዱስ ድማ ኣብ ልዕሊኦም ኣብ ዘደቀስዎ ጊዜ ዋላ ሓንቲ ኣይተንከፎን። ነዚ መስተንክር ርእዮም ብናይ ክብሪ በዓል ቤት ጎይታናን ኣምለኽናን ኢየሱስ ክርስቶስ ኣሚኖም 21,000 ዝኾኑ ሰባትን ሰብኡትን 40 ህፃናትን ብሰማዕትነት ሞቱ። ንጉስ መክስምያኖስ ድማ ነዚ ርእዩ ኣዝዩ ተቆጥዐ። ንርእሲ ቅዱስ ሃርስጢፎሮስ ብሰይፊ ንኽቆርፁ እውን ኣዘዘ። ካብ እቲ እንዳ ንጉስ ኣብ ዝወፀሉ ጊዜ ድማ ጸሎት ገበረ። ንገጹ እውን ብምልክት መስቀል ኣማዕተበ። ብድሕሪ እዚ ድማ ምስክርነቱ ፈጸመ። ንእግዚአብሔር ኣምላኽና ምስጋና ይኹኖ፣ ንዓና እውን ብጸሎቱ ይምሓረና ንዘለዓለም ዓለም ኣሜን። አርኬ ሰላም እብል ከሲቲ ኣፈ ለሃርስጢፎሮስ ሰማዕት ዘይፈርሃ ሰይፈ ለበድነ ስጋሁ ቅዱስ እምሃበ ገብሩ ምዕራፈ ኢተአደወ ውሂዝ ወኢ ሃለፈ ዘርአ ብሔሮሙ ዘያማስን ዘልፈ። ቅዱሳን ቢካቦስን ዮሃንስን። ከምኡውን በዛ መዓልቲ እዚኣ ካብ ሃገረ እስሙናይን ቅዱሳን ቢካቦስን ዮሃንስን ካልኦት እውን ምስኣቶም ብሰማዕትነት ዓረፉ። እዚ ቅዱስ ቢካቦስ ድማ ክርስቲያን እንትኸውን ብስውር ወታደር ኮነ። አንጢያኮስ ንዝበሃል መኮንን ድማ ብዛዕባ ዮሃንስ ኤጲስቆጶስ ኣባ ኣክሎግን ካብ ተርሴስ ሃገር እውን ብዛዕባ ናህር ብዛዕባ ኣባ ፊልጶስ እውን ንሳቶም ክርስቲያን ከም ዝኾኑ ነገር ሰርሑሎም። እቲ መኮንን ድማ ንዓኣቶም ኣቕሪቡ ንስኻትኩም ክርስቲያን ዲኹም በሎም። ብሓቂ ንሕና ክርስቲያን ኢና፣ ብወዲ ህያው እግዚኣብሔር ብጎይታናን ኣምለኽናን ኢየሱስ ክርስቶስ እውን ንኣምን በልዎ። እቲ መኮንን ድማ ነዚ ነገር ሓዲኩም ንኣማልኽተይ ሰውኡ በሎም። እቶም ቅዱሳን ድማ ከምዚ ክብሉ መለስሉ፣ ንሕና ሰማይን ምድርን ንዝፈጠረ ንጎይታናን ኣምላኽናን ኢየሱስ ክርስቶስ እንተዘይኮይኑ ንዝረኸሱን ንዝተነዓቁን ኣማልኽቲ ኣይንስውእን በልዎ። እቲ መኮንን ድማ ነዚ ሰሚዑ ኣዝዩ ተቆጥዐ። ምስክርነቶም እስካብ ዝፍጽሙ ድማ ኣሳቀዮም። ንቅዱስ ቢካቦስ ግን ምስ ኣሳቀዮ ብሓፂን ኣሰሮ እሞ ኣብ ውሽጢ መንኮራኹር ኣእተውዎ። ንቁልቁል ኣፉ ደፊኡ ድማ ኣካላቱ ቆራረጽዎ። ጎይታና ድማ የዕጎሶን የጸንዖን ነበረ። ብዘይ ጉድኣት እውን ብጥዕዩ የልዕሎ ነበረ። ብድሕሪ እዚ ድማ ምስ ብዙሓት ሰማዕታት በርሙን ናብ ዝበሃል ሃገር ለኣኾ። ኣብ ውሽጢ መርከብ ድማ እኽልን ማይን እንተጣዓሙ ን26 መዓልቲ ነበሩ። እንከይጣዓሙ ማለት እዩ። እኽልን ማይን ከይጣዓሙ ን26 መዓልቲ ነበሩ። ኣብ ሃገረ በርሙን ኣብ ዝበጽሕሉ ጊዜ ድማ ጽኑዕ ስቃይ ኣሳቅዮም ብምእሳር ቆረጽዎ። ናይ ምስክርነቱ ተጋድሎ እውን ፈጸመ። ኣኽሊል መንግስተ ሰማያት ድማ ተቐበለ። ካብ ሹማምንቲ ሃገር በርሙን ዝኾነ ሓደ በዓል ጸጋ ሰብ መጺኡ ድማ ንስጋ ቅዱስ ቢካቦስ ወሲዱ ብጽቡቕ ኣልባሳት ገነዞ ናብ ሃገሩ እስሙናይን ድማ ለኣኾ። ኣብ ዘመነ መከራኡ ድማ ስፍርን ቁጽርን ዘይብሎም ብዙሓት ሰባት ብሰማዕትነት ሞቱ። ካብኣቶም ድማ ምስኡ ምስ ቅዱስ ዝተቐትሉ 95 ሰባት እዮም። ብድሕሪ እዚ ድማ ነዚ ቅዱስ ቢካቦስ ቤተ ክርስቲያን ሃነጽሉ፣ ንስጋኡ እውን ኣብ ውሽጣ ኣቐመጥዎ። ካብኡ ድማ ብዙሕ ተኣምርን መንክርን ተገልጸ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎቶም ነዞም ቅዱሳን ሰማዕታት ይምሓረና፣ በረከቶም እውን ትብጽሐና ንዘለዓለም ኣሜን ኣሜን። አርኬ ድማ ከምዚ ይብል፣
ለቢካቦስ ዘኮኖሙ ተበያጼ ለተስአ ወሐሙስቱ ሰማዕታተ ክርስቶስ እንበለ ግጋጼ ጣዖታተ ይዝልፍ ወንጉሰ አማጼ ለዝጥቡ ይመጽኦ ድንጋጼ እስከ መተሩ ስጋሁ በማጼ። ንእግዚአብሔር ምስጋና ይኩን። ንዓና እውን ብናይዞም ቅዱሳን ጸሎት ይምሓረና ንዘለዓለም ዓለም አሜን። በረከቶም ጽንዓቶም ሰማዕትነቶም ድማ ምስ ኩላትና ይኹን አሜን። በረከቶም ይሕደረና። ከም እውን ስንክሳር ናይ 11 ነሓሴ ንቕጽል። በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። እንኳዕ ናብ ዓመታዊ በዓል ዕረፍቲ አባ ሞይስስ ብሰላም አብጽሐና አሜን። ቅዱስ አባ ሞይስስ ጻድቅ 11 ነሓሴ ቅዱስ አባ ኣብ ዳሕረዋይ ዘመን ካብ ዝትንስኡ ኣቦታት ሓደ ኮይኖም ትውልዲ ነገዶም ካብ ግብፂ እዩ። ግዚኡ ዘመን መከራ እኳ እንተነበረ ክርስቲያን ግን ጸኒዖም ነበሩ። አባ ሞይስስ ድማ ካብ ክርስቲያን ስድራ ተወሊዱ ገና ኣብ ንኡስ ዕድሚኡ ናብ ቤተ ትምህርቲ ኣተወ። ኣብቲ ዘመን ዝነበረ ትምህርቲ ክልተ ዓይነት ነበረ። ቀዳማይ ናይ ሃይማኖት ትምህርቲ፣ ካልኣይ ድማ ናይ ፍልስፍና ክኸውን ከሎ ናይ ጻድቅ ኣቦና ምርጫ ድማ ናይ ቤተ ክርስቲያን ትምህርቲ ነበረ እሞ ቅዱሳን መጻሕፍቲ ተምሃረ። ከም ዝግባእ ምስ ተምሃረ ድማ ዲቁና ተሸይሙ ብትግሃት አገልገለ። ድሕሪ ሒደት ዘመናት ከዓ ብዝበለጸ መንገዲ ንእግዚአብሔር አገልገለ። ከገልግል ተመነየ እሞ ነዛ ዓለም ንዒቑ ክገድፋ ፈተወ። እግዚአብሔር ድማ ንሰናይ ትምኒት ምፍጻም ልማዱ እዩሞ ናይ ልቡ ምንዮት ፈጸመሉ። ካብ ከተማ ወፂኡ ከዓ ቁራጽ ልብሲ ተኸዲኑ ናብ ገዳም አተወ። በቲ ጊዜ ብርድእና ከገልግል አተወ። ብፍጹም ልቡ ትሒቱ ከዓ ንእግዚአብሔር ደስ አበለ። ብጊዜ ጉብዝናኡ ነዚ ብምምራጹ ድማ ንገዳም ከገልግል ዕረፍቲ ኣይነበሮን። ብኩሎም መነኮሳት ከዓ ኣዝዩ ፍቱው ነበረ። ብድሕሪ እዚ ከዓ ኣበው በቂዕካ ኢኻ ኢሎም ካብ ኣመክሮ ናብ ምንኩስና ካብ ምንኩስና ናብ ኣስኬማ ኣሰጋገርዎ። ንሱ ድማ ን18 ዓመታት ከይቋረፀ ወሪዱ ደይቡ ንገዳም ረድአ። በዞም ጊዜያት ድማ ብጸሎት ብጾምን ብስግደትን ይጋደል ነበረ። ብጠባዩ ትዕግስቲ ትሕትናን ፍቅርን የዘውትር ነበረ። ብጎኒ ጎኑ ድማ ኣብ ቤት መቅደስ ከገልግል ይፋጠን ነበረ። ናይቲ ዘመን ናይ ግብፂ ሊቀ ጳጳስ ድማ ኣባ ሚካኤል ይበሃሉ ነበሩ። ኣውሲም ኣብ እትበሃል ኣውራጃ ድማ ኤጲስቆጶስ ሞይትዎም ንመን ይሸይም ኢሎም ክጭነቁ ከለዉ እግዚአብሔር ስለ አባ ሞይስስ ገለጸሎም። አባ ሚካኤል ድማ ንህዝበይ ዝጠቅም እውን ጓሳ ረኺበ ኢሎም ኣዝዮም ደስ ኣበሎም። ጊዜ ከይወሰዱ ከዓ ኣፀዊዖም ተሸየም በልዎ። ኣበው ግን ትሕትና ስርሖም እዩ እሞ ኣይከኣለንን ኢሉ ይትረፈኒ ግደፈኒ ኢሉ መለሰ። አባ ሚካኤል ግን ኣነ ዝሸይመካ ዘለኹ ብፍቓድ እግዚአብሔር እምበር ብድሌት ሰብ ኣይኮነን ብምባል በታ ዕለት ሸምዎ። በዚ ድማ አባ ሞይስስ ናይ ኣውሲም ጳጳስ ኮነ እሞ ናብዛ ሃገረ ስብከቱ ከይዱ ድማ ኣገልግሎቱ ጀመረ። ጵጵስና ዘመኑ ድማ ከም ናይ ከተማ ሰብ ኮንካ ናይ ስጋ ምቾት ምስትምቓር ኣየድለየን እሞ ነታ ጸባብ መንገዲ መረጻ። ካብቲ ንኣብ ገዳም ዝነበረ ተጋድሎ ድማ ምንም ኣየጉደለን። ካብ ብቕዓቱ ዝተንስአ ከዓ ኣብ ዝመጽእ ጊዜ ዘጋጥም ይፈልጥ ነበረ እሞ ኩሉ ንሱ ዝተነበዮ ድማ ተፈጸመ። ንህዝቡ ከዓ ኩሉ ጊዜ ብትግሃት ይመርሖምን ይምህሮምን ነበረ። ወትሩ ድማ ካብ ክፍኣት ሓጢኣትን ከድሕኖም ይጽልየሎም ነበረ። ዝሓዝኑ ከጻናንዕ ዝበደሉ ክግስጽ ከዓ ዘመናት ሓለፈ። ሓደ ጊዜ እውን ስለ ሃይማኖቱ ተኣሲሩ ጥሜትን ግርፋትን ቅፅዓትን ተዓጊሱ እዩ። ጻድቅ አባ ሞይሰስ ብኸምዚ ህይወቱ ኣሕሊፉ ዝዓርፈሉ ዕለት ምስ ቀረበ ንህዝቡ ኣከቦም። ኣነ ናብ ፈጣሪየይ ይኸይድ ኣለኹ እሞ ሓደራ ሃይማኖትኩምን ቤተ ክርስቲያንኩምን ሓልዉ
ኢሉ ብትእምርተ መስቀል ኣማዕቲቡ ዓረፈ። ምእመናን ድማ ብብዙሕ ንብዓትን ምስጋናን ቀበርዎ። ካብቲ ዝተቐደሰ ስጋኡን መቃብሩን ድማ ብዙሕ ተኣምራት ተረኣየ። ኣምላከ ቅዱሳን ናይ ኩሎም ቅዱሳኑ በረከት ይሕድረልና፣ ብቓል ኪዳኖም ይዓቅበና፣ ኣሜን። ዕለት 11 ነሓሴ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አባ ሞይስስ፣ ቅዱስ ኣብጥልማዎስ፣ 300 ሰማዕታት ማሕበር፣ ቅዱስ ፋሲለደስ። ወርሓዊ በዓላት ድማ ብፁዓን ኢያቄምን ሃናን፣ ቅዱስ ያሬድ ካህን፣ ቅዱስ ፋሲለደስ ሰማዕት፣ አቡነ ሃራ ድንግል ሰማዕት፣ ቅዱስ ገላውዲዮስ። በረከቶም ይሕደረና አሜን። ግብረ ሐዋርያት 20:28 ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓሉ። 29 ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተኻሉ ከም ዝኣትውኹም እፈልጥ ኣለኹ። 30 ንደቂ መዛሙርቲ ደድሕሪኦም ምእንቲ ክስሕቡ ቄናን ነገር ዝምህሩ ካባኻትኩም ክትንሱ እዮም። 31 ስለዚ 3 ዓመት ሙሉእ ለይትን መዓልትን ብንብዓት ንነፍሲ ወከፍኩም ምምዓድ ከምዘየብከርኩ እናዘከርኩም ንቑሑ ይብል። በረከት ቅዱሳን ናይ ኩሎም በረከቶም ይሕደረና። እግዚአብሔር አምላኽ ድማ በጸሎቶም ብንውዓቶም በሰማዕትነቶም በተጋድሎኦም ዓስዊ ቅዱሳን ይኽፈለና አሜን። ዝወደቀ ዝነጠበ ቃል ኮነ ዜማ ኩሉ ድማ ብኣፈ ቅዱሳን ትጓል መላእክት ተኣረመለይ። ስንክሳር ደሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። አሜን አሜን ወአሜን ይሁን ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በኪ ተማኅፀነ በክዳንኪ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።